سلام سلام نعخاتكم يخون بروخات سمعتي نايز مدب زتخاتلتي كاب እግዚአብሔር አቦናን ካብ ኢየሱስ ክርስቶስ መድኃኒናን ጸጋን ሰላምን ምሕረትን ምስ ነፍስ ወከፍኩም ይኹን ባር እቲ ዝወፀ ይፈለ ብዝብል አርእስቲ ካብ ካልኣይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 6 ካብ 14 ክሳብ 18 ዘሎ ብዝምልከት ካብ ቃል ኣምላኽ ክርኢና እሞ ከም በበኤ ብድሕሪኡ ጸሊና ናብ ትምህርትና ክንሓልፍ ኢና ምስቶም ዘይኣምኑ ኣብ ሓደ ዓርዑት ኣይትጸመዱ ማለት ንጽድቅን ሓጢኣትን እንታይ ኣራኺብዎ ወይስ ንብርሃን ምጸልማት እንታይ ሕብረት ኣልይዎ ክርስቶስ ምስ ብልያል ማለት ሰይጣንከ እንታይ ምስምማዕ ኣለዎ ወይስ ንኣማኒ ምስ ዘይኣማኒ እንታይ ግደለዎ ንመቅደስ ኣምላኽ ምስ ጣዖታት እንታይ ስምምዕ ኣለዎ ኣምላኽ ኣባታቶም ክነብር ኣባታቶም ውን ክመላለስ እየ ኣነ ኣምላኹም ክኸውን እየ ንሳቶም ውን ህዝበይ ክኾኑን እዮም ከም ዝበለ ንሕና ቤተ መቅደስ ሕያው ኣምላኽ ኢና ስለዚ ካብ ማእከሎም ውፁን ተፈለዩን ርኹስ ከዓ ኣይትተንክዩን ኣነ ውን ክቕበለኩም እየ ይብል እግዚአብሔር ኣቦ ድማ እኾነኩም ንስኻትኩም ውን ኣወዳትን ኣዋልድን ክትኮኑን ኢኹም ይብል እቲ ኩሉ ዝከኣሎ ጎይታ ኢሉስ መዛዘሚኡ ሸውዓይ ምዕራፍ ቁፅሪ 1 እምበኣርሲ ኣቱም ፍቁራተይ እዚ ተስፋታት እዚ ካብ ዝህልወናስ ብፍርሃት ኣምላኽ ቅድስና እና መላእና ካብቲ ስጋን መንፈስን ዘርክስ ዘበለ ኩሉ ርእስና ነንጽህ ይብል እዚ ካብ ትንቢት ኢሳይያስ ምዕራፍ 52 ካብ 10 ክሳብ 12 ዝተወሰደ እሞ እግዚአብሔር ክምህረና ንጸሊ ቅዱስ አቦ ብጎይታናን በመድኃኒናን በኢየሱስ ክርስቶስ ስም በይኑ ክብርን ዓኻ ይግባእ እሞ በዚ ሰዓት እዚ መንፈስና ነፍስና ስጋና ንዓኻ ይሰግድ ንዓኻ ክብሪ ይህባሎ በዛ ሰዓት እዚ እግዚአብሔር ኩሎም ነዚ ቃል ዝሰምዑ ድማ በዚ ቃል እዚ ክቅደሱ በዚ ቃል እዚ ክፍለዩ ዘይወፁ እንተልዮም ድማ ክወፁ ተዘይወፀ ክወፅእ ተዝወፀ ድማ ክፍለ በዚ ቅዱስ ቃልካ ምፍላይ ክኸውን ምቅዳስ ክኸውን ንዓይን ኣሕዋተይን ክትዛረበና ጽልይ ኣለኹ በዚ ኩሉ ንስኻ ክበር ኣብዚ ሕውስዋስ ዘመን ኣብዚ ኩሉ ተጻናቢሩ መልክዑ ጠፊእዎ ዘሎ ዘመን ህዝብኻ ክፍለ ትንዓኻ ዘፍቅር ህዝቢ ክቅደስ ሎሚ ብደምካ ዝቀደስካ ብቃልካ ዝቀደስካ ብመንፈስካ ዝቀደስካ እግዚአብሔር ሎሚ ብደምካ ክትቅድስ ብቃልካ ክትቅድስ ብመንፈስካ ክትቅድስ እግዚአብሔር ኣምላኽ ብመስዋዕቲ ቅቡል መስዋዕቲ ካባህ ክብለካ ብኢየሱስ ክርስቶስ ስም ንጽሊ ኣለና ዝኹሉ ድማ ንስኻ ክትገብር ንሕና ደቅኻ ድማ ክንባረኽ ብኢየሱስ ስም ንጽሊ ኣለና ስለሰማዕካና ተመስገን ካብ ዘለዓለም ንዘለዓለም ትቅዱስ ስምካ ይባረኽ ኣሜን ንሰብ ቆሮንጦስ ሐዋርያ ጳውሎስ ውፁ ተፈለዩ ኢልዎም ሕውስውስ ስለ ዝበሉ ካብ ማእከሎም ውፁ ተፈለዩ ርኹስ ከኣይትተንክዩ ኣነ ውን ክቕበለኩም እግዚአብሔር ዝቕበሎ ካብ ማእከል ዝወፀ እሞ ዝተፈልየ ርኹስ ከይትንክ ከዓ ርእሱ ዝቀደሰ እዩ እግዚአብሔር ዝቕበል እዚ ኢሳይያስ ነቢ ኣብ 52 ካብ ባቢሎን ክወፁ ኣቐዲሙ ዝተነበዮ ትንቢት እዩ ኣብ 52 ቁፅሪ 1 እንታይ ኢሉ ድሕሪ ሕጂ ኣብ ቁፅሪ 1 ድሕሪ ሕጂ ዘይተገዝረን ርኹስን ኣባኺ ኣይከኣቱን እሞ ኣትጽዮን ንቕሒ ሓይሊ ክልበሲ ወኢየሩሳሌም ኣትቅድስቲ ከተማ እቲ ብሉፅ ልብሲ ክልበሲ ኣቲ ኢየሩሳሌም ተጎጋኸ ንገፊ ተንስኢ ተቐመጢ ኣትምርኽቲ ጓል ጽዮን ንማእሰርቲ ክሳድ ክፍትሕዮ ምስ በለ ብስራት ወንጌል ዘበስር መከራኣ ከም ተወድአ እግዚአብሔር ድማ መዓልቲ ብስራት ከም ዘዳለወላ ሰላም
كم زوريولا سناي كم زبسروا مدحان كم زوريولا يسوس مالت كريستوس نسو دما أملاخ دما كم زنقسا እቶም ወንጌል ዘበስሩ ድማ ኣብ ኣኽራን ኣጋሮም ክንደይ ጽቡቓት ምዃነን ምስ ተዛረበ ናብ ቁጽሪ 10 ክሳብ 12 ዘሎ ኸንብቦ እግዚኣብሔር ኣብ ቅድሚ ዓይኒ ኩሎም ኣህዛብ እቲ ቅዱስ ቅልጽሙ ቀልዖ ኩለን ወሰናት ምድሪ ከዓ ምድሓን ኣምላኽ ክርኤ ብመን ብኢየሱስ ክርስቶስ ሽዑ እንታይ ኢሉ ምድሓን ብክርስቶስ ምስ ተፈጸመሲ እንታይ ኢሉ ቁጽሪ 11 ረሓቑ ካብዚ ውፁ ርኹስ ከቶ ኣይትተንክዩ ኣቱም ኣቕሑ እግዚኣብሔር እትጸሩ ካብ ማእከል ውፁ ንጽሁ ኣቕሑ እግዚኣብሔር ኣብ ብሉይ ኪዳን ኣቕሑት ቤት መቕደስ ግኡዛዊ ካብ ብሩር ካብ ወርቂ ካብ ኣስራዚ ካብ ዕንጨይቲ ተሰርሐ እዩ ነይሩ ኣብ ሓድሽ ኪዳን ግን ንሕና ኢና ቤት መቕደስ እሞ ብዘሎ ኣካላትና ኣቕሑት እግዚኣብሔር እዩ ንብረት እግዚኣብሔር እዩ እዚ ኣብ ኩሉ ኣቕሑ ተባሂሉ ዘሎ ዒንትና ኣእጋርና ኣእዳውና ኣፍና ብውሽጢ ድማ ልብና ከብድና ብዘሎ ናይ ጾታ ኣካላትና ስጋና ነፍስና መንፈስና ብምሉኡ ኣጽዋር ኣምላኽ ክኸውን ኣቕሑ እግዚኣብሔር ተባሂሉ ኣሎ እግዚኣብሔር ዝጥቀመሉ ስለዚ ኣብ ሮሜ ምዕራፍ 6 ከምቲ ኣካላትኩም ንኣጽዋር ሓጢአት ንዓመፃ ዝወፈኹም ሕጂ ድማ ብክርስቶስ ኢየሱስ ከም ብሓድሽ ብንስሓ መጺእኩም ብደሙ ተሓጺብኩም ውሉድ ኣምላኽ ምስ ኮንኩም ሲ ብሞቱ ብጥምቀት ምስኡ ተቐቢርኩም ከም ምስኡ ተንሲእኩም ንእኡ እትነብሩ ኮይንኩም ኣካላትኩም ንዓመፃ ትውፍይዎ ዝነበርኩምሉ ዘመን ኣኺሉ ሕጂ ብዘሎ ኣካላትኩም ንኣጽዋር ጽድቂ ክኸውን ወፍይዎ ኢሉ ኣብ ሮሜ 6 ቁጽሪ 13-14 ከምዚ ኢሉ ከም ሞይቶም ዝተንስኡ ርእስኹም ንኣምላኽ ወፍዩ እምበር ንኣካላትኩም ኣጽዋር ዓመፃን ሓጢአት ኣይትግበርዎ ንኣካላትኩም ሲ ኣጽዋር ጽድቂ ወይ ኣቕሑት ጽድቂ ንኣምላኽ ደኣ ግበርዎ ከምቲ ሰይጣን በቲ ኩሉ ኣካላትኩም ኣብ ግዝኣቱ ከለኹም ዝጥቀመልኩም ዝነበረ ሕጂ ድማ እግዚኣብሔር ክጥቀመልኩም ቀድስሉ ንእግዚኣብሔር እዩ ዝብል ዘሎ እግዚኣብሔር ተመስገነ ይኹን በኣር ክንወፅእ ክንፍለ ርኹስ ከይንትንኪ እግዚኣብሔር ተዛሪቡሉ ሽዑ ድማ ይቕበለና ካበይና ንወፅእ ካብ ማእከሎም ደቂ እስራኤል ካብ ግብፂ ወፅዮም ካብ ማእከል ግብፂ ወፅዮም በይና ብምንታይ ወፅዮም በቲ ደም ገንሸል ልዳወቶም ምስ ለኸዩ ኣበር ዘይብሉ ገንሸል ክመስኸሎ ምስ ሓረድዎ በቲ ደም ገንሸል እግዚኣብሔር ነቶም ኣባይቶም ዝለኸዩ ተሳጊርዎም እሞ እቲ ብክርስቶስ ዝኣምን ድማ ካብ ሞት ናብ ህይወት ተሳገረ ኢሉ ኣብ ወንጌል ዮሐንስ ምዕራፍ 5:24 ተዛሪቡ ኣሎ ብደም ገንሸል ኢና ንቅደስ ብደም ገንሸል ኢና ናቱ ህዝቢ ንኸውን ኣቐድማ ኣቢሉ ግን ቅድሚ እዚ ደም ገንሸል ምግባሮም ኣብ ደቂ እስራኤል ኮፍ ዝበለሉ ብርሃን ኣብቶም ግብፃውያን ግን ጸልማት ምፍልላይ ጀሚሩ ነይሩ ንሓዋሩ ክፍለዩ ግን ሕጂ በቲ ገንሸል ኣበር ዘይብሉ ቀዲስዎም እዩ ፈሊዎም እዩ ናቱ ህዝቢ ኮኑ ስለዚ ኣብ ዘጸአት ምዕራፍ 6 ንስኻትኩም ህዝበይ ክትኮኑ ኣነ ድማ ኣምላኽኩም ክኸውን ክወስደኩም እየ ኢልዎም እሞ ህዝቡ ኮይኖም ንሱ ድማ ኣምላኾም ከም ዝኾነ ኣብ ዘለዋ ኣብ ትንቢተ ሆሴዕ ካብ ግብፂ ጀሚረ ኣነ ኣምላኽካ እየ ኢልዎም ኣሎ ኣብ ምዕራፍ 12 ኣብ ሆሴዕ ካብ ግብፂ ጀሚረ ኣነ ኣምላኽካ እየ ንስኻ ድማ ካብ ግብፂ ጀሚርካ ንስኻ ህዝበይ ኢኻ ኢልዎም እዩ ስለዚ እቲ ህዝቢ እግዚኣብሔር ንኣምላኽ ምእንቲ ክኸውን ክቅደሰሉ ኣለዎ ናይ ዕብራውያን ጸሓፊ እንታይ ኢሉ ናይ ዕብራውያን ጸሓፊ ምዕራፍ 13 ድሕሪ ኢና እንታይ ኢሉ ኣብ ፍቕዲ 12 ስለዚ ኢየሱስ ከዓ ብደሙ ንህዝቡ
ማለት ንህዝቢ ምእንቲ ክቅድስ ኢሉ ኣብ ወፃኢ ኣብ ከተማ መከራ ፀገበ ነታ ትመጽእ ንደሊ ኣሎና እምበር ኣብዚ ትነብር ከተማ የብልናን እሞ ሕጂ ፀርፉ ተሰኪምና ፀረፈይ ፅረፍ ምስ ክርስቶስ ስለ ዝኾንና ፀረፈይ ፅረፍ ዝበለ ይብል ፀርፉ ናይ መን ፀርፊ ንዓና ክፀርፉኻ ከለዉ ንኣምላኽ እዮም ፀርፎ ዘለዉ እቲ ፀርፉኻ ፀርፊ ኣባይ ወደቐ ተባሂሉ ተፃሒፉ ከም ዘሎ ስለዚ እንታይ ይብል ኣሎ ሕጂ ፀርፉ ናይ መን ፀርፊ ብምኽንያት ናይ ክርስቶስ ክንፅረፍ ከለና ፀርፉ ተሰኪምና ናብ ወፃኢ ሰፈር ናብኡ ንውፃእ ምስ በለ እምበኣርከ ብኡ ንኣምላኽ ኩሉ ሳዕ መስዋዕቲ ምስጋና ማለት ንስሙ ኣብ ቅድሚ ኣህዛብ ዝእመና ፍረኸናፍር ነቕርብ ክብል ከሎ ንርኢ እግዚኣብሔር ተመስገን ይኹን እሞ ደቂ እስራኤል ካብ ግብፂ ወፂኦም ብባሕሪ ኤርትራ ተሳጊሮም ህዝቢ ክኾኑ ተፈልዮም ግን ካብ ግብፂ ምስ ወፁ ድማ ስምዑ ኣብ መንገዲ ሕውስዋስ ህዝቢ ምስኦም ተፀምቢሩ ስለ ዝወፀ እቲ ሕውስዋስ ህዝቢ ናይ ግብፂ ነገር ዘኪሩ ኣብ ግብፂ ንበልዖ ዝነበርና ሽጉርቲ ኣብ ግብፂ ንበልዖ ዝነበርና ስጋ ኣብ ግብፂ ንበልዖ ነበርና በብዓይነቱ ብርጭቕ እናበሉ ናይቲ ትምኒቶም ኣብ ግብፂ ዝለመድዎ ዝዘከሩ ኣብ መንጎኦም ስለ ዝነበሩ ካብኦም ከዓ ክፍለይ ነይርዎ ካልእ ከ ጣዖት ሒዞም ኣብ ልቦም ዝወፁ ሰባት ነይሮም እዮም ምስኦም እሞ ካብዚኦም ድማ ክፍለዩ ኣለዎም ስለዚ ካብ ምውፃእ ናብ ምፍላይ ካብ ምፍላይ ናብ ምፍላይ ካብ ምፍላይ ከዓ ፍጹም ንኣምላኽ ምቕዳስ እዩ ቃል ኣምላኽ ዝምህረና ኩሉ ኣብ ቤተ ክርስቲያን ዝመፅእ ካብ ግብፂ ዝወፀ ዝመስል ዘይተፈልየ መልዩ እዩ ስምዑ መጽሓፍ ቅዱስና ብምሉኡ ብምፍላይ ዝተመልአ እዩ ኣብ ዘፍጥረት ምዕራፍ 1 መጀመርያ ፀልማት ኣብ ማዓሙቕ ስለ ዝነበረ ኣብ ልዕሊ ማያት መንፈስ ቅዱስ እናዘንበ እግዚኣብሔር ብርሃን ይኹን ኢሉ ነቲ ብርሃን ድማ ካብ ፀልማት ፈልይዎ ነቲ ፀልማት ለይቲ ነቲ ብርሃን መዓልቲ ኣውፂኢሉ ፈልይዎ ድሓርከ ንማያት ካብ ማያት ዝፈሊ ምክንያቱ ብማይ ተኸሚማ ነይረያ እታ ምድሪ እሞ ምክንያቱ ፀልማት ኣብ ማዓሙቕ ሰይጣን ዝደርበየሉ ምዃኑ ምክንያቱ ኣብ ዘፍጥረት 1 ቁፅሪ 1 እግዚኣብሔር ብመጀመርታ ሰማያትን ምድርን ፈጠረ ምስ በለስ ምድሪ ባዶን በረኻን ጥራይ ነበረት ካብ በለ ምድረ በዳ ዝገብራ ሰይጣን ጥራይ ንሱ ካብ ሰማይ ፀሓ ኣቢሉ ምስ ደርበዮ ኣብ ማዓሙቕ ተባሂሉ ዘሎ ጋህሲ መወዳእታ ዘይብሉ ሰይጣን ናብኡ ምስ ደርበዮ ፀልማት ከዓ ኣብ ልዕሊ ማዓሙቕ ይዝንብ ነበረት ፀልማት ናቱ እዩ ፀልማት ብምሉኡ ኣብቲ ዳሕራይ ዝስዕብ ትምህርተይ ከቕፅሎ እየ ሽዑ ኣስተውዒልኩም ስምዕዎ ኣብቲ ናይ ሰንበት ትምህርቲ ሰይጣን ፀልማት ተባሂሉ ኣሎ ስለዚ ፀልማት እግዚኣብሔር ግን ፅቡቕ ስለ ዘይኮነ ብርሃን ኢሉ ንመጀመርያ ግዜ ነታ ናይ ዲያብሎስ ዓለም ምስ ደርበያ ምስ ብማይ መሰጥፋኣ ከም ብሓድሽ ክሕድሳ መንፈስ ቅዱስ ኣብ ልዕሊ ማያት እናዘንበ ብርሃን ይኹን ኢሉ እቲ ብርሃን ካብ ፀልማት ፈልይዎ እቲ ፀልማት ምስ ብርሃን ብሓንሳእ ክኸይ ስለ ዘይክእል ብርሃን ከዓ ኣብ ልዕሊ ፀልማት ይስልጥን እዩ ስለዚ ኣብ ወንጌል ዮሃንስ ምዕራፍ 1 ኣብኡ ህይወት ነበረት ህይወት ድማ ብርሃን ሰብ ነበረት ብርሃን ከዓ ኣብ ፀልማት የብርህ ፀልማት ግና ኣይሰዓሮን ወይ ሓዞን በዓል ስልጣን ስለ ዝኾነ ብርሃን ስለዚ ደቂ ብርሃን ክንከውን ብወንጌል ብርሃን ኣሚንና እንተደኣ ኮይና ንወፅእ ንፍለ ስለዚ ምፍላይ ካብ ጥንቲ እዩ ካብ ዘፍጥረት ድሓር ነቲ ማይ ንምድሪ ኣጎልቢብዋ ዘሎ ኣብ ክልተ ከፊልዎ ላዕለዋይ ማይን ታሕተዋይ ማይን ኣብ መንጎኡ ጠፈር ፈጢሩ ስለዚ ፈልይዎ ካልኣይ ምፍላይ ሳልሳይ ምፍላይ ነታ ምድሪ ብማይ ተኸቢባ ዘላ ነቲ ማይ ኣብ ሓደ ኣኪቡ ነቲ ንቁፅ ምድሪ ፈልይዎ ሰለስተ ግዜ ምፍላይ ኣብ ሳልሰይቲ መዓልቲ 2 ሰዕ ፅቡቕ ኮነ ኢሉ ኣብ ሳልሳይ መዓልቲ ተንሲኡ ክርስቶስ ንዓይን ንዓኻትኩምን ዝፈለየ ብዙሕ ፅቡቕ ኮነ ከም ዝብል ፍሉጥ እዩ 2 ግዜ ፅቡቕ ኮነ ኢሉ ኣሎ ኣብታ ሳልሰይቲ መዓልቲ እግዚኣብሔር ተመስገን ይኹን ድሕሪኡ ፀሓይን ወርሕን ከዋኽብትን ፈጢሩ ንምፍላይ ከኣሳቶም ዘመናት ንምፍላይ ዕለታት ንምፍላይ መዓልትታት ንምፍላይ ምፍላይ ባር ካብ ምፍላይ ናብ ምፍላይ ክርስትና እምበር ሕውስውስ ኣይኮነ ምድብላቕ ኣይኮነ
سلمتاي دي كدابالق زدل الشيطان متان تعنقي ناي እግዚአብሔር تي قدوس ناي እግዚአብሔር حوسوس ابيلوسي رخص كغبرو نخلو عالمنا بكمزي اتخيزله قدوس يله رخص يله حق يله حسوت يله برهان يله صلمات يله حوس ازي كاب ديابلوس يبلكم الله ابي سايس سادشاي معرف تايديلو يقريتا ارمياس سادشاي معرف انتايلو اب ارمياس شادشاي معرفسي سلمنتايو حوسوس زخون تلنا او تمسير تصحيفلو شادشاي معرفسكي غنصلمو تايبل كمزيبل كاب قصر 10 شوعتن كسع 30 زلو منقدوم انتي كتفلطن كتمرمرن اماكل حزبي جنبن امبان غري اقومكوها كلاتهم علوتن كدعتنيو حميتن نازرو يخدو نحاسن حاطينن يوم كلاتهم بالشواتيو كبالاشوم انت منافح فوفي بل ابندا ورق اندحر خيدنا تعرر بحاوي فليحو يودع تخفو مفلاي سلاذا ابي دليتتي مخلع كنت خوينو ترفه እግዚአብሔር ወግድዎም ይሞ ወግድ ብሩር ይባሃል حوس نزبله يوجدو እግዚአብሔር ስለዚህ ተቀደሲ ከቀበለካ እግዚአብሔር ከቀበለኒ እግዚአብሔር ከቀበለካ ተህዝቢ ابز حوسواس حبرتسب جلوباليزيشن تبهيلو كله حدايو نابله مدر اوروبا ان امريكان كدينو نبزل عالم كازا سحب زلو فلسفنا وصع تفله تقدس بلك الله سدت ولا يمصع صرفو تسكيم كاتوص انبر ايتتحاوس ايتتصانابر እግዚአብሔር ተመስገን ይሁን ስለዚህ ካብ ዘፍጥረታት ሒዝካ خسعر ዮሐንስ مفلاል ባር ብርሃን ካብ ጸልማት ይለኩ معالتي كاب ليتي لكم ماي كاب ماي لكم ماي بحري كاب نقص مدري تفليو سب كاب انسسا فليوم انسسا كاب انسساون فليو እግዚአብሔር انسسا زبيت አለው انسسا زገዳም አለው ንጹሃት እንስሳታት አለው ዘይ ንጹሃት አለው ከምዝ ገይሩና ፈለይ መጽ እግዚአብሔር እንስሳ ካብ እንስሳ ፈሊዩ ለኩም አለሁ መጀመሪያ ሰብ ካብ እንስሳ ፈሊዩ لو مجن صنبربر زبل اغاننتاو تمرتي سب كاب انسسا يمص زبل ناي شيطان كبشول زمصه دحركه قائل كاب ابيل فليو دحركه ولدو قائل كاب ولدو ادم نسيت مس ولده فليو زفطرت 4 ناي قائل ولدو زفطرت 5 جن بسيت ابيل زفره ناي ادم ولدو نا املاح زفره ولدو اتناي قائلك قيد بتخ ولدو كاب قص እግዚአብሔር زوصه ولدو علم زفطرت 4 فقد 10 شدشته قائل دما كاب قص እግዚአብሔር وصه ام مدر ندوت كيدو دما تقمطه او دما ختما سرحه بسم ودو دما سماء زبلي سمعوا مسنبا دحركه ابراهام كابلو تفليو دحركه سارا كاب اغار يسحاق كاب اسماعيل يعقوب كاب اسحاق يعقوب كاب لابان دك اسرائيل كاب ግብጻውያን ህዝቢ كاب ህዝቢ يقريتا ህዝቢ كاب احزاب دحركه نتي زوصو ህዝቢ كاب ግብጽኸ كاب ህዝብኻ ህዝቢ ውጽዩ بقيع كاب تيل بقيعك كاب بقيع كفلي ابزقيل 34 بقيع كاب بقيع كفلي يزبل እግዚአብሔር اما تيوس 25 تيل كاب بقيع يفلي እግዚአብሔር ጎይታ ኢየሱስ ህዝብ ካብ ህዝብ ይፈሊ ابزص 32 ህዝብ ካብ ህዝብ ፈሊ ካብ ግብጽ ዘውጾስ ፈሊዎ مسب قرنطس تايديلو معرف 11 قداماي قرنطس 11 እቶም ቁንዓትኩም እንት ክግለጹሲ ዘገርም እቶም ቁንዓትኩም እንቲ ክግለጹሲ አመንጎኹም ሻራ ሁሉን አይግድይሉ እዚ ከቢት ቃላት ካብ አማኒ ከይተረፈ አማኒ ዝፈልግ እግዚአብሔር من ተፈልዩ ንዑ የገልግሎን ይግዞን ክፈሊ ይደል እግዚአብሔር ቅዱስ እግዚአብሔር ابزي قرب برهان زنبر ازي قدس ስለዚህ አይተተሐዋወስ ብለካለሁ አይተተሐዋወስ معرف 10 حديله قصري 10 شمونت قدم كله اما اكلكم اما حبر مستاكبكم مفللاي اما اكلكم كم زلو سمع لهمو كابون كفيله فلط ايلو وي امن ايلو سبات زوريلو طراي زي كونس انا زفلطلني
كفيلة أمني توم قناعاتكم أنتي خجلصوس أما أكلكم شارع ويمفل لايك كخون بجدي زدليو يدلي كابتن قدسان كي ترفع مفل لايلو سلازي كمن إخا تفله من النتكا خفلت قالو نايمن إخا نايمن محتمل لك سلازي እግዚአብሔር ተመስገን ይሁን ናይማን ሙኻን ካختفلت ተፈለ ናይ እግዚአብሔር ዘበለ ይፈለ ይልሎ ኣብ ዘጸአት 32 እቶም ካብ ግብጽ ዝወጹ ናይ እግዚአብሔር ህዝብ ተባሂሎም ተጸውዑስ ጣዖት ከምልኹ ምጸንሕዎ ሙሴስ ናይ እግዚአብሔር ዘበለ ናብዚ ይፈለ ይበል ናይመን ዲዮም ነይሮ ከም በመን አሚኖም ዲዮም ወጽዮም በእግዚአብሔር አሚኖም ዘይኮኑ ወጽዮም ሕጂ ግን ይብላሎ ሙሴ ናይ እግዚአብሔር ዘበለ ናብዚ ይፈለ ይል 32 ዘጸአት ቁጽሪ أسران حموشتن أرون نتهزبي أبقر مسألاتهم نمنوري سدي حدي قوام نبرمو موسى تفنيهم مسرعيهم أفدق اتسافر دويلو نفس وقف نايكزي أبهر زخوني ناباي يمسع بلي نايمن نايكزي أبهر نكزي أبهر كن قدس كابتي تقدي شايلو بدمو زواج حزبس ندقنا از قدس حزبي تعوض زملخ كاو تفلي قدماي قرنطس معراف حموشتن تايدي هذا حوز بحال جن أمنزرة سسع مملكة تقعد تتعرفي تراجمي وي كالي مز خمس قبر كي تبلعوا في الصوم ما أدي مسؤول خيت كافلوي تفلي نتوكي كم ما أكلكم أوتوا قرب ما يبحق نبزل الله بحق سلزب كعو لامي حوسوس سلا فكر بس ما أمي كركوين حاونان دي حفتنا دي ناتبه له حوسوس كما أرون نخل سب حواويسهم نايكزي أبهر قدوس نجر زي فليو أقل قلتي زمل قولو زمني نازلنا أرون نتهزبي أبكر مسألاتهم نمنوري سدي حديقهم نعلم علم نمنوري أبكر مسألاتهم كبل علم سي كساعة نعك أنا حوسوس كنبل فقاد أملاخ ديو سخم زيكم زيهم تقبروا ناتبه له زحزنوا كايو تي أما أكل هزاب زركسكم قدس سمي كخبره إلو እግዚአብሔር ከቅዱስ إلو أبزكيل معرف 36 ስለዚህ እንታይ ይገብራሎ ሙሴ ናይ እግዚአብሔር ዘበለ ናብዚ ይምጻእ በለ ኩሎም ደቂ ሌዊ ኸኣ ናብኡ ተኣከቡ ንሱ ድማ እግዚአብሔር ኣምላኽ እስራኤል ከምዚ ይብል ነፍሲ ወከፍ ሴፍ ኣብ ሕቑ ይተዓጠቕ ወይ ይዕጠቕ ካብ ደገ ናብ ደገ ኸኣ ኣብዚ ሰፈር ተመላለሱ ነፍሲ ወከፍ ንሓዎ حاوز بحال زبالو نزيو قداماي قرنطس 5 معر نحاو كويس بزلو نفس وقف نحاو نفس وقف نفتاويو نفس وقف نغربيتو يقتل بلوم اب حدش كدانك ايت مسو حبرت هاي تكبر دقي ليو دما كمتي زربا موسى غبرو بتاما علتتيا كابتي هزبي أساس 3,000 سبعي ودقوا مسيد ما بزام عتزيا برخت من تخبوكم نفس وقفكم بحوو لومي نجزي أبير تقدسوا بله تقدس كاب حوخ تقدس كاب حوخ وصو تفلي رخص كا أي تتنكيب الكلام لا سلزي سلمنتاي نفله نسلمنتاي نفله ما أسينا خنفله سلمنتاي كنفله كمن نفله كمن كابت خاب قبص زوصه مجمريا خاب قبص نفله نوص كما اكلون وصو يزبله علم مالتي قبص مالت اب حدش كدان علم مالتي مس علم صنبارا يحلخم انتاي ديلوم اب غبر حواريات معراف كلته بطرس نتوم وانجيل مس نغروم قال املاح سمعهم لبهم استوغئ انتاي نغبر زبلوا تنسحوا نحدقت حاتيات كابسن غويتنا ياس كريستوس تطمقوا منفس هي منفس قدس دما تقبلوا يخم مسبلهم اتم زربوا بحيلوهم تقبلوا زربوا بحيلوا زقبل دما حصانا يكونن عبيو ترديوا زوسنيو سلازي معرف كلتا زلو غبر حواريات توم زربوا بحيلوهم تقبلوا انتاي دزبل اب قصري 4 كابز عينان ولدوزي دحانو
እናበለ ከዓ ብዙሕ ካልእ ቃል መስከረሎምን ማዓዶምን እቶም ሽዑ ዘረብኡ ባህ ኢልዎም እተቐበልዎ ተጠምቁ በታ መዓልቲ እቲኣ ድማ 3,000 ነፍሳት ናብታ ማሕበር ተወሰኹ ወይ ተኣከቡ እግዚኣብሔር ተመስገነ ይኹን ስምዑ ምፍላይ ምቕዳስ ምውፃእ እግዚኣብሔር ይደሊ ኣሎ ተፈለየ ተቐደስ ኣብዚ ሕውስዋስ ዝኾነ ዘመን እግዚኣብሔር ተመስገነ ይኹን እምበር ስለምንታይ ንፍለ ኣብዚ መፅእ ዘለኹ ቁፅለ ሕጂ ግን ስለምንታይ ንፍለ ምስታ ዓለም ከይትልከም ትፍለ ማይ ብሕቕ ንብዘሎ ብሕቕ ስለ ዘብክዖ ببرهان وانجيل مسترتعكا بأملاخ بمعباي كدحن تفلي كاب عالم بقالو تقدس بمنفسو تقري تفلي بأجزي أبير تقدس تفلي بأملاخ بهوات كتنبر مخ تفري تفلي بقويتا بمنفس بهوات كتنبر مفر منفس كأخ تفري تفلي بقويتا بسأجا بتقبب كتعبد ما تفله እግዚአብሔር ተመስገነ ይሁን እንቅጽለይና አሜን እግዚአብሔር ይባርኩም እትዝወፀ ይፈለ እትተፈለ ድማ ርኹስ አይተንኪ እግዚአብሔር ይባርኩም